ክቡራት ኣሕዋተይ ከመይ እኒአኹም? ከም ሰላም ዘለኽዎ ሰላም ክትህልውለይ በዓልቱም ተስፋየ ላይክ ሰብስክራይብ ናገርኩም እተኣኹም ኣይፈልየኒ ኣሕዋተይ ማለይ ካብ ድማ እንካዕፅሕና ንሰንበተ ክርስቲያን መርዓ ከምፅ ድማ ካልአይቲ ሰንበተ ጥሕና ኔና እንካዕፅሕና ናይ ቅድስቲ ሰንበት ብዘልማት ድማ ቅድስቲ ሰንበት ለያ ካውለ ካልአይቲ ሰሙን ሰንበት ዘወረደይና ቅድስት ንበልካ ዘይ ዝተቃደሰ ይገረና ጾሞ ጾመ ኸውሲ ጾመ ምሕረት እግዚአብሔር አምላክ ጾመ ሰላም ይገረና ንዓድና እውን ሰላም ፍቅሪ ይላኸና እና መተኣኹም ኣይፈልየኒ ኣሕዋተይ ማዕረይ ሒዘ የመፀ ዘለኹ ድማ ካብ መፅሓፍ ቅዱስ ተፅሕዎ ካብ መፅሓፍ ሲራክ ጥቕስታት ምስ ዘበናኒ ጥቕሲ ሒዘ መፀ እኒአኹ። እሺ ናብኡ ከብለኩም ኣሕዋተይ ምትውዓኹም ግን ኣይፈልየኒ ላይክ ሰብስክራይብ ናገርኩም ኣታውዕን ኣሕዋተይ ማዕረይ እሺ ናብኡ ኣብ ቅድሚ ኣምላኽ እሙን ኩን ወደየ ንእግዚአብሔር ተገልግለሉ እንተደኣ ኮይንካ ገዛ ርእስኻ ንፈተና ወዳሉ ቁኑዓዝ ዘይንቕንቕ ኩን ብግዜ ፀገም ከዓ ኣይትተሃወኽ ኣብ እግዚአብሔር ፅናዕ ኣብኡ ከቶ ኣይሕፍረካን ኣብ መወዳእታ ዕድመኻ ድማ ክባርከካ እዩ ዝኾነ ነገር እተምፅአኻ ተቐበሎ ውርደት እውን እንተመፀካ ዕጉስ ኩን ወርቂ ባሕዊ እዩ ዝፍተን ፃድቃን ሰባት ከዓ ብኣቶም ውርደት እዩ ዝፍትኖም ብእግዚአብሔር ተኣምን ንሱ ድማ ክሕግዘካ እዩ ቁኑዕ መንገዲ ሰጉም ተስፋ ድማ ኣብኡ ግበር ኣቶም ኩልኩም ንእግዚአብሔር ትፈርሕዎ ምሕረቱ ትረኽብዎ ተፀበዩ ከይትወድቁ ኣብኡ ኣይትርሓቁ ኣቶም ኩልኩም ድሕሪት ተመለስ እቲ ናይ ጥንቲ ወለዶ ሕሰቦ ኣብ እግዚአብሔር ዝኣምን ሰብ እሞ ዝሓፈረ ወይ ዘይሞቱ ምሉእ ንእግዚአብሔር ልዮቱ ምሉእ ብእግዚአብሔር ዝኣምን ዝነብር እሞ ዝሓደጎ ወይ ከዓ እግዚአብሔር ፀዊዑ መልሲ ዝሰኣነ ዶ ትረክብ ኢኻ እግዚአብሔር ሕያውን መሓርን ዝመልኦ እዩ ምሕረት ዝመልኦ እዩ ሓጢኣት ዝሓድግ ብመዓልቲ መከራና ዝሕልወና ንሱ እዩ እቶም ንእግዚአብሔር ዝፈርሕዎ ትእዛዙ ኣየፍርስዎን እዮም እቶም ንዘፍቅሮ ድማ ከም ፍቃድ ኮይኖም ክነብሩ እዮም እቶም ንእግዚአብሔር ዝፈርሕዎ ዘፍቅርዎም ሕጉሳትን ይፃዕሩ ገዛ ርእሶም ከዓ ንሓጎስ ይግዝኡ ኣቶም እግዚአብሔር ኩሉ ሳዕ ፀውዕዎ እግዚአብሔር ኣምላኽ ድማ ኣብ ጎንኩም ክኸውን እዩ ዕብየትን ምሕረትን ከም ዕብየት ግሩም እዩ እሞ ኣብ ኢድ ሰብ ካብ ምውዳቕ ኣብ እግዚአብሔር ምዕቃብ ይሕሸና መፅሓፍ ሲራክ ምዕራፍ 2 ካብ 1 ክሳብ 18 ዘሎ ቃል ኣሕዋተይ ኣብ ኢድ እግዚአብሔር ንውደቕ እግዚአብሔር ኣምላኽ መስተውዓለ ልቦና ይሃበና ብዓይኒ ምሕረቱ ጠሚቱ ለዓድና ሰላም ፍቅሪ ይወርደና ደቂ ሰባት ብንእሽተይ ነገር ተመዛዚንካ ክምዝኑካ ይኽእሉ እዮም ብንእሽተይ ነገር ዝርሕቐካ እዩ እግዚአብሔር ግን ኩሉ ግዜ ኣብ ጎንካ ኮይኑ ዝድግፈካ እዩ እግዚአብሔር ኣምላኽ ካብ እግዚአብሔር ሓይሊ እምበይ ካብ ሰብ ሓይሊ ደቂ ሰባት መዚኖም ጎደሎታትካ እዮም ዝሪኡ እግዚአብሔር ግን ምሉእ ብምዃንካ እዩ ዝሪኤካ ጌጋ ብዙሕ ጌጋ እናሃለየና ምስ ብዙሕ ሓጢኣትና ምስ ብዙሕ በደልና እግዚአብሔር ኣምላኽ እንታይ ምድርሲ ተሸኪምና እኒአና
ከምቱ ክዳን ተኸዲና ነብስና ሕፍረትና ዝሽፍነና ኣሎ እግዚኣብሔር ኣምላኽ ሓጢኣትና ኢና ሸፊንዎ ኣሎ ተሸፊነሎና እግዚኣብሔር ኣምላኽ ላብኡ ዝወደቐ ሰብ ኣይሓፍርን። ኣብ እግዚኣብሔር ይኹን ተመርኩስና እግዚኣብሔር ኣምላኽ እግዚኣብሔር ይኹን ድምፅና እቲ ዝኣመነን እቲ ዝለመነን ኣይሓፍር እሞ እግዚኣብሔር ይኹን ተስፋና ኣሕዋተይ እና ላይክ ሰብስክራይብ ናበልኩም ምትኣኹም ኣይፈለየኒ ሃይሌ ዝማረ ስነው ዘላለ